سلامن طعنان نخلكم تخاتلتي يخون اندابلكو نامنا لما عنت مدبي كاتون كلهو امنا لما عنت مدبي بزعبا ناي ود متلو كتفلطو زغباكم اگدستي نغرات حيزلكم مصيلخو قدمي نا مدبي متاوي نزي چانل حدش زخونكم سبسكرايب بمغبار استفلاليو ناي طعنا ناي صوتاو ركب كمون ناي حدار هيوت انفورميشن ترخبلو چانل سدرا نختكونو بخبري حاتت نا مدبي كاتون كلهو اتقداماي كنفلطو زغبانا ነገር እንታይ እዩ ኩልሻ ካብ ድቃስና ክንተስ ከለና መትሎና ደው ዝብል እንተ ኮይኑን ብመዓልቲ እስካብ 3,000 ናይ ጾታው ርክብ ስምዒት ዘስምዕና እንተ ኮይኑ እዚ ነገር እዚ ሙሉእ ንሙሉእ ጥዕኑ ዝተሓለወ ነገር ከም ዝኾነ ክትፈልጡ ኣለኩም ናይ መትሎና ደው ምባል ናይ ባዕሉ ዝኾነ ጥቕምታት ኣለዎ ተቀዳማይ ጥቕሚ እንታይ እዩ ምስ ናይ ጾታው ርክብ ስንፈት ተታሒዙ ጸገም ከየጋጥመና ይሕግዘና እዩ እቲ ካልኣይ እንታይ እዩ ቅርጺ ናይ መትሎና ዝተሓለወ ንኸውን ዝገብር እዩ ንኣብነት ኢድና ከይዘርጋሕናዮ ንውሕ ንዝበለ ግዜ እንተጽኒሕናዮ ፓራላይዝ ናይ ምዃን ዕድሉ ሰፊሕ እዩ መትሎውን በተመሳሳሊ ኣብ ሓደ መዓልቲ እስካብ 3,000 ናይ ጾታው ርክብ ስምዒት ተተሰሚዕናን እስካብ 3 ግዜ ደው ተዝብልን ቅርጺ ናይ መትሎና ዝተሓለወን ተማዓራረን ንኸውን ዝሕግዞ እዩ በተመሳሳሊ እውን ናይ ጾታው ርክብ ስንፈት ከየጋጥመና ዝሕግዘና እዩ ስለዝኾነ ንጉሆ ካብ ድቃስኩም ክትስኡን ከለኹም ኢሬክት ገይሩ እንተረኺብኩሞ ኤክሰርሳይዝ ይገብር ከም ዘሎ ክትርድኡ ክትክእሉ ኣለኩም እቲ ካልኣይ ንሪኦ እንታይ እዩ መትሎ ክልተ ዓይነት ጠባያት ኣለዎ ናይ ሓደ ሰባት መትሎ ቅድሚ ኢሬክት ምግባሩ ወይ ከዓ ቅድሚ ምትስኡ ገጂፍ ዝመስል ኮይኑ ግና ኢሬክት ምስ ገበረ ብዙሕ ለውጢ ዘይብሉ ዓይነት መትሎሎ ካሊ ዓይነት ክንርኢ ከለና ድማ ቅድሚ ኢሬክት ምግባሩ ንእሽተይ ዝመስል ድሕሪ ኢሬክት ምግባሩ ድማ ገጂፍ ዝኸውነሎ ስለዝኾነ ካብዚ ክትርድእዎ ዘለኩም ነገር እንታይ እዩ መትሎይ ንእሽተይ እዩ ቅድሚ ምባልኩም ኢሬክት ምስ ገበረ ዘለዎ ሳይዝ ክትፈልጥዎ ክትክእሉ ኣለኩም እቲ ሳልሳይ ብዛዕባ መትሎ ክንፈልጦ ዘለና ድማ እንታይ እዩ ናይ ወዲ ተባዕታይ ናይ ጾታው ርክብ ስምዒት ብዕድመ እንዳቀነሰ ከም ዝመጽእ ክንፈልጥ ኣለና ናይ ጾታው ርክብ ስምዒትና እንተንኢሱ ድማ ኣብ እዋን ጾታው ርክብ መትሎና ደው ናይ ዘይምባልን ቀልጢፍና ናይ ምውዳእ ጸገም ከጋጥመና ከም ዝኽእል ክንፈልጥ ኣለና ስለዝኾነ ካብዚ ክትርድዎ ዝግበአኩም ነገር እንታይ እዩ ናይ ወዲ ተባዕታይ ስምዒት ብዕድመ እንዳቀነሰ ከም ዝኸይድ ክትፈልጡ ኣለኩም ስምዒትና ተቐኒሱ ድማ ቀልጢፍና ክንውድእን ደው ናይ ምባል ጸገምን ከጋጥመና ከም ዝኽእል ክትፈልጡ ኣለኩም እቲ ራብዓይ ክንፈልጦ ዝግበአና ነገር እንታይ እዩ ብዛዕባ ግብረ ሕቡእ ወይ ከዓ ሴጋ ንብሎ እዩ መትሎ ብጠባዩ ብጣዕሚ ናይ ምልማድ ጠባይ ዘለዎ እዩ ሴጋ ወይ ከዓ ግብረ ሕቡእ ድማ በእዳውና ዝግበር ስለዝኾነ በእዳውና ክንገብር ከለና ናይ መትሎና ሴንሲቲቪቲ እንዳሓለና ክንገብሮ ስለንኽእል ቀልጢፍና ናብ ዕግበት ንኽንበጽሕ ስለዝገብረና ቀልጢፍና ንኽነፍስስ ዝገብረና እዩ ስለዝኾነ ድማ መትሎና ቀደም ኢለ ከም ዝነገርኩኹም ናይ ምልማድ ጠባይ ስለዘለዎ ነዚ ግዜ ብምልማድ ኣብ እዋን ጾታው ርክብ በዛ ሓጻር ግዜ ቀልጢፍኩም ንኽተፍስሱ ክገብረኩም ይኽእል እዩ ነዛ ሓጻር ግዜ ኣብታ እዋን ግብረ ሕቡእ ወይ ከዓ ሴጋ ኣብ ተፍስሱላ ግዜ ዛ ግዜ እዚኣ ተጸቢዩ ከፍስስ ዝገብሮ ልምዲ እዩ ስለዝኾነ እዚ ግብረ ሕቡእ ወይ ከዓ ሴጋ ንብሎ ልምዲ ንደቂ ተባዕትዮ ናብ ናይ ጾታው ርክብ ስንፈት ከጋልጸኩም ዝኽእልን ቀልጢፍኩም ንኽትውድኡ ክገብረኩም ዝኽእልን ልምዲ ስለዝኾነ ነዚ ልምዲ እዚ ክትገድፍዎ ክሕብረልኩም ይደሊ ምክንያቱ እንታይ እዩ መትሎና ነታ ሓጻር ግዜ ጥራሕ ለሚዱ ቀልጢፉ ናይ ምስዳድ ጠባይ ስለዘምጽ እዩ ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ መደብና ናብ ብዙሓት ንኽበጽሕ ላይክ ሼር ግበርዎ ሰላምን ጥዕናን ንኹላትና ይቐኒየለይ